سلام كبرات تخاتلتي نحجي بستدالو زيناتات ابكينات ኢትዮጵያ ዘሎ ሓድሽ ናይ ቦታ መለዋወጥ ኤርትራ ዘውጻቶ ናይ ተቃውሞን መንጻገን መግለጽታት ቻይና በጉዳይ ኢትዮጵያ ዝሃበቶ መግለጺ ዶክተር ደብረጽዮን ናብ መራሕቲ 53 ሃገራት ዘለኣኹ ደብዳቤ ሱዳን ተቃውሞታት ይቅጽል ምህላውን ናብ ዓዲ እንግሊዝ ሰጊሮም ዘለው ስደተኛታትን ካልእን ዘደሰስ ክኸውን እዩ ናይ ወትሪ ተኸታተልቲ እዛ ቻናል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም ኣብ ሱዳን አንጻርቲ ቀዳማይ ሚኒስትር ዓብደላ ሐመዶክን ኣዛዚ ሰራዊት ተሃገር ጀነራል ዓብዱል ፈታህ አልቡርሃንን ዝፈረመው ውዕል ሰፊሕ ህዝባዊ ተቃውሞታት ይቅጽለሉ ኣብ ዘሎ ግዜ ሎሙ ናብ ርእሰ ከተማ ተሃገር ካርቱም ከምኡ ድማ ካብ ካርቱም ወጻኢ ዝመጹ ዜጋታት ዝሳተፍዎ ሰፊሕ ህዝባዊ ተቃውሞ ይካየዳሎ እዞም ሰልፈኛታት ከዓ ሰራዊት ተሃገር ካብ ፖለቲካ ተሃገር ኢዱ ክስሕብ ናብ ማዕስከራቱ ክመለስን ተቃዋሚኩም ኢሉ ግዳይ ንዝገበሮም ድማ ነተሓተቲ ናብ ሕጊ ከረክብን ዝጽውዑ ዘለው ኮይኖም እቶም ተቃውሞታት ብሓፈሻ አንጻር ምትእትታው ሰራዊት ተሃገር ኣብ ፖለቲካ እዩ ነዚ ሕጂ ዘሎ ኩነታት ኣመልኪቱ ቀዳማይ ሚኒስትር ሱዳን ዓብደላ ሐመዶክ ኣውጺኡ ኣብ ዘሎ መግለጺ ንሱ ብዕለት 21 ወርሒ 11 ምስ ሰራዊት ተሃገር ውዕል ዝገበረሉ ምኽንያት መፍሳስ ደም መንእስያት ተሃገር ከቋርጽ እምበር ብዝኾነ ወገን ብዝወረደ ጸቕጢ ከም ዘይነበረ መንእስያት ተሃገር ከዓ ምእንቲ ነተሃገር ዘለዎም ሕልምታት ክብጀው ድሕር ከም ዘይብሉ ምትእማን ከም ዘለዎ ገሊጹ ኣብ ሱዳን ብጀካቲ አንጻር ምትእታው ሰራዊት ተሃገር ዝግበር ዘሎ ተቃውሞታት ህዝቢ ነቲ ዓብደላ ሐመዶክ ምስ ኣዘዝቲ ሰራዊት ዝገበሮ ስምዕ በመቃወም እቲ ስምዕነት ዝተፈጸመ ዕልዋ መንግስቲ ከም ምብራኺ ዝሕሰብ በመባልዮም እምቢቶኦም ዝቕጽሉ ዘለው ኣብ ኢትዮጵያ ዝካየድ ዘሎ ኩናት ብዝምልከት ቤት ምኽሪ ሰብኣዊ መሰላት ውድብ ሕብረት ሃገራት ቅድሚ ትማሊ 21 ሃገራት ኣድሚጸናሉ ከጸድቕ ዝተረኣየ ውሳነ ዘሕለፈ ኮይኑ ነቲ ውሳነ ኣመልኪተ ከዓ ቻይና ዘለዋ ተቃውሞ ነኖ ኢላ ብምድማጽ ከተፈልጥን ከላ ሕጂ ድማ ኣውጺኣቶ ኣብ ዘላ መግለጺ ኣብ ጉዳይ ኢትዮጵያ ምትእትታው ክግበር ከም እትቃወም ኣፍሊጣ ቻይና ኣብ መግለጺኣ እቲ ውሳነ ኣብ ውሽጣዊ ጉዳይ ኢትዮጵያ ከም ምትእትታው ከም እትሓስቦ ንሰብኣዊ መሰላት ፖለቲካዊ መልክዕ ምትሓስ ከም እትቃወምን ብመንገዲ ሰብኣዊ መሰላት ኣብ ውሽጣዊ ጉዳያት ሃገራት ምትእትታው ክግበር ከዓ ድሌት ከም ዘይብላ ገሊጻ ዘላ ሩስያውን ብወገና ኣብ ውሽጣዊ ጉዳይ ሃገራት ምትእትታው ከም እትቃወም ብምፍላጥ ኣብ ናይ ኢትዮጵያ ሓድነት ናጽነትን ግዝኣታዊ ሓድነትን ከም እትኣምን ዕላው ጌራቶላ ነዚ ውሳነ ብወገን ኣፍሪቃ ኤርትራ እትርከበን ብጀካሕ ውሕዳት ድምፂ ካብ ምሃብ ዝተቆጠባ ዝበዝሓ ነጺጎንኦ ኮይነን ኤርትራ ኣትማሊ ሰብኣዊ መሰል ነብዓት ሓርገጽ ዝብል ኣርእስቲ ዘለዎ መግለጺ ብምውጻእ ድሕሪ ካልኣይ ኩናት ዓለም ብኣሜሪካ ዝምራሕ ዘይፈትሓዊ ምዕራባዊ ዓለም ንሓይልታት ጸጋም ናጻ ፖለቲካዊ መስመር ዝኽተሉ ስርዓታትን ሃገራዊ ሓርነታዊ ምንቅስቓሳትን ዕላማ ገይሩ ንምብርካኾም ክሰርሕ ይተራዩ በዚ ዕላማ እዚ ድማ ጉዳይ ሰብኣዊ መሰላት ኣብ ጂኦፖለቲካዊ ኣጀንዳታት ረብሓታትን ተሳኺዑ ሓደ ካብ ሜላታት ተጻብኦ ኮይኑ ከገልግል ጸኒሑ ኣሎ ድሕሪ ምባል ብመንገዲ ኤምነስቲ ኢንተርናሽናልን ሁማን ራይት ዎችን ዝተፈብረኹ ናይ ሓሶት ክስታትን ጸብጻባትን ኤውሮጳዊ ሕብረት ኣብ ሃገራዊ ሕጊ መሰረት ዘይብሉ ዓንቀጽ ብምጥቃም ኣብ ልዕሊ ኤርትራ ዝወሰዶ በይናዊ እገዳ ናይ መንግስቲ ኣሜሪካ ፕሬዝደንታዊ ፈጻሚ ውሳነ ናይ ቤት ጽሕፈት ኮሚሽን ውድብ ሕብረት ሃገራት ጎጎይ ጸብጻብ ብጉዳይ ሰብኣዊ መሰላት ምጥቃስ ይከኣል እዚ ሓድሽ ውጥን እዚ ነቲ ልሙድ ክርአ ዝጸንሐ ናይዞም ኣካላት እዚኣቶም ባህርን አንቅዶን ኣብ ልዕሊ ኤርትራ ዘንጸባርቕ ኮይኑ መቐጸልታ ናይቲ ቅድሚ ሕጂ ኣብ ቤት ምኽሪ ሰብኣዊ መሰላት ኣብ ልዕሊ ኤርትራ ዘዝነብዎ ሰማዒ ዝሰኣነ መርመሪ ኮሚሽን ኣካቢዱ ዘቕረበሞ ዘይተዓወተ ናይ ሓሶት ክስታት እዩ ከም ዝሓለፈ መኺኑ ዝተረፈ ጠቐነታትን ተጻብኦን ከዓ ብቐጻሊ ውሽጣውን ዞባዊ ምዕባለታት ይኹን ፖለቲካዊ ዲፕሎማስያውን ጎስጓሳዊ መኸታታት ዝጽረግ ንብዓት ሓርገጽ ድማ ኢላ ብኻልእ ወገን ከዓ ኤርትራ ነቲ ብማዕከን ዜና ኒውዮርክ ታይምስ ዝተዘርግሐ ኩናት ኣብ ልዕሊ ትግራይ ኣቐዲሙ ተወጢኑ ነይሩ ኣብይ ኣሕመድን ኢሳያስን ሕቡእ ርክባት ይገብሩ ነይሮም ዝበለ ጽሑፍ ካብ ሓቂ ዝረሓቐ ፖለቲካዊ ድፍኢት ዘለዎን ፕሮፓጋንዳን ክትብል ነጺጋቶላ ኣብ ኢትዮጵያ ይካየድ ኣብ ዘሎ ኩናት ናይ ቦታ ምቅያር ይቕጽለሉ ኣብ ዘሎ እዋን ትማሊ መንግስቲ ኢትዮጵያ ኣብ ትሕቲ ሓይልታት ትግራይ ዝጸንሐ ከተማ ወልድያን ከባቢታት ዞባ ሰሜን ወሎ ሙሉእ ብምሉእ ከም ዝተቆጻጸረ ገሊጹ ዝነበረ ኮይኑ ሕጂ ድማ ነዚ ብዝምልከት ብወገን ሓይልታት ትግራይ ቦታ ንምትዕራይ ብዝተወስደ ውሳነ ካብ ገለ ከባቢታት ኣምሓራን ዓፋርን ወፂና ኣለና ዝብል መግለጺ ወፂሉሎ ትማሊ ፌደራላዊ መንግስቲ ኢትዮጵያ ንሳንቃ ስሪንቃ ናይ ሰሜን ወሎ ወና ከተማ ዝኾነት ከተማ ወልድያ ሓራን ጎብየን ሮቢትን ቆቦን ተቆጻጺሩ ከም ዘሎ ከፈልጥ እንከሎ ብተወሳኺ ሓሙሲት
አስተያሽ አሁን ታገኝ ድልብ كل مسكنن أبزوري أنن زركبو كبابيتات بسراويت مكلخالن فوليات حيلتاتن ناس أموتسو وهبك آلة منجستا حبيرون يريو بجاكا زون منجستي تيبياز حلف سومن اندقنا أب إيد حيلتات تقراي نزاعتوات كتما لاليبلا داقن بمقوط صار ناب كتما السقوطان أب كبابيان أبزركبو كبابيتات كم زمرحن بمقلاص نتاريخويت كتما لاليبلان كبابيان داقما يبتحتو قصرو كم زأتوا قليسيو حجد ما نزب زملكت بمنقدي كلاو منجست تقراي واتي أبزر لمقلاصي كاب تقراي واتينا كلات عفارنا محران زقسقسنا لك عند مخنيات عقمت قلقتنا نمدخا منبر زخنا ناي بوتا بقوامنت ناي محز جزءات ناي مسفحفحان علامه كم زي بلنان حزب تግራይውን جزءات كنا سفحفح كم زي الاخرنا نرديو سلا زخنا دما بستفلالي اوانات حزنايوم زنبرنا كبابيتات عفارنا محران ان لققنا علامنا نمعوات يخولنا يم زبلنايم بوتاتات نحزنا مصينينا لومون بتمسسال كونتات بسراوي تግራይ تتحيزم زنبرو قال كبابيتات عفارنا محران لققنا قبو متعراي بمقبر قالسه حزب تግራይ بعوت نمززام زخل استراتيجي حنصيصنا زبلص انفتن قنيتن بمحنصاص نمتكبار توسينولا سراويتنا مسمول عقمو نهالوي بناي بعلنا دليتن تبغسون نزبلص عقن نغبر متعرايمبر مسناي صلاي منقسقاس ترغم زلو متأثر كم زيبلو منقست تግራይ نحزب كرغاغص يفوت خبل مغلص اوصيلا بخال وغن دما مززلو كينات بزتحاز بيت صحفت بريزيدنت كلاو منقست تግራይ دكتور دبرጽዮን ገብረ ሚካኤል نمرحتي 53 هاجرات زغن عدبداب ليخو ابت دبدابه منجست فدرال ابلع لتግራይ بدلات نمفصام كاب ايران تركن اماراتن فاينانساون وتهدراون حاجزات كم زرخبه دحر مغلاص نمع كن زينا الجزيره زغبره مرمرات تقيسو كاب ورحت شعته كصور 10 حد طراي 9 وتهدراو كارغو امارات نبي ايثيوبيا كم زاتو متقعتنا يدرون مليسو زايدو ابلع لحزبي غودات يبصح كم زلو ابلع لتግራይ ناي صلق قالات ينزح كم زلو سباو عصواخ قصيلو كم زلو بمغلاص هاجرات حلافنتن اب غوب معلا بموعل صقطي ابلع لفدرالو منجست خغبره صاوعيت اغرب الله اوشتي خلت معلتات لعلت شعته 100 سدتنيات طرحنا اشت جلابو تطقيمم نمترب انجليز كم سغورو منستر وشت او غدات تهاجر افليطو ابز حلفو سومن طراي ب10 شعتنا اشت جلابو زتتصعنو 550 شعتن سبات ابغماغم كنت مسبصحو كوسدو انكلو بعرب دما ب10 جلابو تسافروا 350 سبات ترخيبم سبا سلطان فرنسا ابتم كلت معلتات بكانال انجليز نمسغار كبغوسن زحسبو 534 سدتنيات كم زغوتو يغلصو ابز عمت لعل 27,700 سدتنياتات ناش جلابو تطقيمم بتمترب سغور خوينم از بزحي مسناي زحلف عمت كنا صاصرن كلو لعل 3 عزفي زخون كم زفلط اب عمت 2020 8,400 سدتنياتات طرايم بز مترب سغيرم زنبرو ابز حلف ورحي نتمترب كسغرو زفتنو 27 سدتنياتات كم استحالون يذكريو بتحدا قدما 3 هصانات حنت نفس صورت تركبن 7 دق انستيون 17 دق انستيون كم زموت ترغاغيصلا حدا كاب تقواصصرتي اتمترب زخونه دان اومهاني اتياب زحلفه ورحي زغاطم هلقيت نت مترب مسغار مفتان كساب كندي حدغኛ كم زخونه ززخاخرنايو بدحر زغبنا زلو غبنኛታት اب تحت قيدن موعل مس اوروباويانن كالوت عالم لخاويان مشارختنان بحبار كنسرحنا إلى نحجز تدالو الزيناتات ازينيرو بكالك ساب نرغب سلام نعخم